ይከኣሎ ኩሉ ዝከኣሎ፣ ነብሪ ጫካ ዘይብሉ ጎደሎ፣ ናንጸልካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበየሎ፣ ናደው ናቕፋ ሕጂ ናበየሎ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይፍኮር ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ይከኣሎ ኩሉ ዝከኣሎ፣ ነብሪ ጫካ ዘይብሉ ጎደሎ። ኣንጸልካዮም ጸረካዮም ድሮ፣ ኩሉ ብኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበየሎ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ፣ ንቁልጡፍ መጥቃዕቲ ንግብግብ፣ ንጭራሽ ፍጻሜ ዘየላዝብ፣ ይከኣሎ ከደ ብዘበዘብ፣ ይከኣሎ ከደ ብዘበዘብ፣ ሓመድ ድቤ ናደው ንኸርክብ፣ ይከኣሎ፣ ሓመድ ድቤ ናደው ንኸርክብ፣ ይከኣሎ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ንሩባ፣ ፈልከት ናረ ረኺበን ጸበባ፣ እኩት በለን መሬት ምስ ተኸባ፣ ተኾብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽብኩብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እንሆ ሊዑ ፋና። ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከመይ ኢልኩም ቀኒኹም? ከምቲ ወትሩ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ዋጋ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም፣ ከመይ ቀኒኹም? ከመይ ኢልኩም ኣለኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከም ወትሩ ንሎሚ ዝኸውን ኣርእስቲ ሒዝናልኩም መጺና ኣለና። ኣርእስትና ናይ ሎሚ እንታይ እያ? ኣጠቓቕማ ሶሻል ሜድያ ናበይ ገጹ እዩ ዘጽድፈና ዘሎ እያ ትብል። ኣጠቓቕማ ሶሻል ሜድያ ናበይ ገጹ እዩ ዘጽድፈና ዘሎ? ስለዚ ሕጂ እቲ ምጽዳፍ እስኹም ትስሕትዎ ኣይብልን እየን። ናበይ ገጹ ኣጽድፈና ከም ዘሎ ኸኣ እስኻትኩም ትስሕትዎ ኣይብልን እየን። ስለዚ እቲ ኣጠቓቕማ ንኽእሎ ኣለና ዲና ኣይንኽእሎን ከኣ ኣብኡ ገለ ወስወስ ክንብል ኢና ማለት እዩ። ሕጂ ሓንቲ ደቂቕ እሞ ዕድል ሃቡኒ። ኦኬ። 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 ሕራይ። ስለዚ ናይ ሎም ምሸት መደብና መደብ ደቂ ሓደ ልቢ ኣጠቓቕማ ሶሻል ሜድያ ናበይ ገጹ እዩ ዘጽድፈና ዘሎ ዝብል ኣርእስቲ እዩ። ሕጂ ናይ ሎም ምሸት ኣርእስትና ስለምንታይ ከምኡ ኢለ ትስሕትዎ ይብልኒ። ንዓሻ ደርጉሓሉ ክንደየናይ ከይፈልጦ ኢሎምኹም። ንለባም ኣምተሉ ክንደየናይ ከይስሕቶ እዩ። ምኽንያቱ እዚ መራኸቢ ብዙሃንሲ እንታይ ይግበር ኣሎ፣ ናበይ ገጹ ይኸይድ ኣሎ፣ ኩላህና ከም ንፈልጦ ናብ ጸድፊ ገጽና ኢና ንኸይድ ዘለና እሞ ናበይ ገጹ እዩ ዘጽድፈና ዘሎ? መወዳእትኡ ኸ እንታይ ንምርካብ እዩ? እንታይ ንዕላማ እዩ? ብሓቂ ኸ ይርዳእና ኣሎ ድዩ? እቲ ንጸድፎ ዘለና ገደል ማለት እዩ። ብሓፈሽኡ ንሕና ኢና ንብል ሓቂ እዩ። ንሕና መን ኢና? ንሕና ኤሪትራውያን ኢና። ንሕና ኤሪትራውያን ካብ ራስ ቄሳር ክሳብ ራስ ዲመራ ተዘርጊሕና ንርከብ ሕብረተሰብ ኢና። ዋናታታ ኸኣ ንሕና ኢና። መን? ንሕና። ካብ ኤ ስጋዕ ዜድ ማለት እዩ። ወዲ ላም የብሉ፣ ወዲ ጤል የብሉ፣ ወዲ መፍለስ የብሉ፣ ወዲ ጭሩ የብሉ። ንሕና ወነንታ ኢና። ኣብ ደስ ዝበለና ዞባ ኸኣ ብሰላም ብርግኣት ተፋቒርና ንነብር ሕብረተሰብ ኢና። ኣብዚ ዝኾነ ይኹን ብዘይካ ናትና ካብ ኤርትራ ወጻኢ ካልእ ኩሉ ወደባት እዩ። ወናኒ ናይቲ ሃገር እዩ። ንሕና ኸኣ ኣብ ኩሉ ሕብረተሰብ ከኣ ተጸንቢርና ብሓባርን ብፍቕርን ንነብር ሕብረተሰብ ኢና። ስለዚ እዚ እንድሕር ኮይና ንሕና እቲ ንዓና ንኤርትራውያን መልክዕና ወይ ከኣ ባህልና፣ ታሪኽና፣ ህላዌና ንምጥፋእ ዝተኣወጀ ኣዋጅ ነይሩ ቀደም። እሱ እንታይ እዩ? ኣውራጃዊ ዝበሃል ምትእትታው እዩ። ንህዝቢ ኤርትራ ብብሬን ኣይትኽእሎ፣ ብሃይማኖት ኣይትኽእሎ፣ ብባህሊ ኣይትኽእሎ። እንታይ ደኣ ገለ ሕማም ክንዘርእ ኣለና ኢልካ ሓደ ሕማም ትዘርእ፣ እሱ ኸኣ ኣውራጃ ድብል እዩ። ኣውራጃ ኣብቲ ሕብረተሰብ ግን ጥቕሚ ኣይነበሮን፣ ኣይሰርሐን። ጸላእቲ ዝዘርእዎ ግን ነይሩ። እቲ ዝሕዝነኒ ግን ሕጂ ኣብዚ ሰዓት እዚ ካብ ጸላእትና ንላዕሊ ንሕና ባዕላትና ነቲ ፍልልይ እናዕበናዮ እንዳጋደድናዮ ምኻድና ኢኻ ትሓዝን። ካብ ባህሊ ወጺና፣ ካብ ታሪኽ ወጺና፣ ካብቲ ሕብረተሰብ ወጺና፣ ካብ ኩሉ ነገር ወጺና ብዛዕባ ምንታይ ንዛረብ ከም ዘለናስ ዘይንፈልጥ ምዃንና እዩ ዘሕዝነኒ ንዓይ። ስለዚ ብዛዕባ ምንታይ እንድሕር ዘይትዛረብ ኮይኑ እዚ ሕብረተሰብ እዚ፣ እዚ ሶሻል ሜድያ እዚ ናበይ ገጹ እዩ ዝፈና ዘሎ ኢና ንብል ዘለና። ስለዚ እቲ ቀደም ንዓና ጸላእትና ከምኡ እንድሕር ገይሮሞ፣ ሕጂ ግን እንታይ እዩ ዘሎ እቲ ጸገም ዘሎ? ባዕልና ዝዘራእናዮ፣ ባዕልና ኣብ ሓንጎልና ዘብቆልናዮ፣ ካብቲ ጸላእትና ዘብቆሉልና ንላዕሊ ንሕብረተሰብና ዘየለ ብእንስሳዊ ኣጸዋውዓ ትጽውዖ። ንሓደ ሕብረተሰብ ኣንጭዋ ትብሎ። መን እዩ ከምኡ ዝብለካ? ጻዕዳ ኣይኮነ፣ እንታይ ደኣ ባዕልኻ። ንሓደ ሕብረተሰብ ሓማሴን ትብሎ። መን እዩ ከምኡ ዝብለካ? ጸላኢ ባዕልኻ እምበር እዩ። ንሓደ ሕብረተሰብ ከኣ እንታይ ትብሎ? ህበይ ወይ ውኻርያ ከኣ ትብሎ። መን እዩ ከምኡ ኢልካ? ጸላእቲ ይኮን ባዕልኻ። ስለዚ ሶሻል ሜድያ ናበይ ገጹ እዩ ዝፈና ዘሎ? ካብ ንቡር ወጻኢ፣ ካብቲ ዘየለ ዘየለ፣ ካብ ጸላእትና ንላዕልስ ባዕልና ጸላእቲ ኮይና ንነብር ኣለና። ጸላእቲ ንዓና ኣብ ኣውራጃ ገለመለ ጥራይ መቓቒልና። ንሕና ባዕልና ግን ኣብ እንስሳ ተዘርጊሕና፣ ከም እንስሳ ኣተሓሳስባ ኮይና ኸኣ ብእንስሳ ንሕብረተሰብና ክንጸርፍ ንውዕል፣ ክንጸርፋ ንሓድር፣ ክንጸርፎም ከኣ ንውዕል፣ ንጸራረፍ ከኣ ኣለና። እቲ ዘሕዝነካ ናበይ ገጽና ንኸይድ ከም ዘለና ዘይምፍላጥ እዩ። ሕብረተሰብና ኸኣ ይጸድፍን ይጠፍእን ከም ዘሎ ብፍላይ ኣብ ሶሻል ሜድያ ንዓኑ ኣሎና። እቲ ዝዕንወና ዘሎ ግን ጸላኢ ኣይኮነን፣ ባዕልና ኢና ጸላእትና። ጸላእቲ ባህልና ባዕልና፣ ጸላእቲ መንነትና ባዕልና፣ ጸላእቲ ሕብረተሰብና ባዕልና፣ ጸላእቲ ታሪኽና ባዕልና። ስለዚ ሶሻል ሜድያ ናበይ ገጹ ዝጥፈና ኣሎ? ናብ ህላዌና ምጽናት፣ ናብ ሕብረተሰብና ምጽናት፣ ናብ ባህልና ምጽናት፣ ናብ ታሪኽና ምጽናት፣ ናብኡ ገጽና ንኸይድ ኣለና። እዚ ናተይ ትዕዝብቲ ናይ ንሄኖግ እዩ። ንስኹም ከመይ ትዕዘብዎ፣ ከመይ ትርእይዎ ኣለኹም? ናትኩም ከኣ ሓሳብ ኣለኩም፣ ኣብቲ ኮሜንት ትገድፉ ጸገም ዘለዎ ኣይኮነን። ናተይ ትዕዝብቲ ግን ኩሉ ግዜ እቲ ንሕና ኣብ ኩሉ ኤርትራ ክንነብረሉ ዝግባእ ጸሊም ቀይሕ በኹሪ ሕሳስ ልደ ዝኸፈልናላ ሃገር ብሰላም ብፍቕሪ ክንነብረሉ ዝግባኣና፣ ንሕና ኣብዚ ሶሻል ሜድያ ግን ንባህልና ኣጥፊእናዮ፣ ንታሪኽና ደምሲስናዮ፣ ንሕብረተሰብና ከኣ ኒዕቕናዮ። ንርእስና ተተነዓዕቕናሲ ንሕብረተሰብና ከኣ በስማት ብኣጸዋውዓ እንስሳ ከም ዝጽዋዕ ንገብሮ ኣለና። ካበይ ድመጸ እዩ እዚ? ካብ ጸላእትና። ጸላእትና ኣውራጃ ጥራይ እዮም ዘሪኦም። ንሕና ባዕልና ንዘርኦ ዘለና፣ ባዕልና ዘሪእና ከኣ ከም ናይ ቱፋሕ ባዕልና ንበልዖ ኣለና። ስለዚ ሕጂ እቲ ኩሉ ግዜ ንሕና ብኣጸዋውዓ እንስሳ ድጽዋዕ ኣንጭዋ ድበሃል ሕብረተሰብ የብልናን። ብኣጸዋውዓ ሓሰማ ድበሃል ሕብረተሰብ የብልናን። ብኣጸዋውዓ ህበይ ወይ ከኣ ውኻርያ ዝበሃል ኣጸዋውዓ ሕብረተሰብ የብልናን ኣብ ዓድና። ብእንስሳ ዝጽዋዕ ሕብረተሰብ የብልናን። ጭዋ ወዲ ጭዋታት እዩ። ንመሰሉ፣ ንባህሉ፣ ንታሪኹ፣ ንኹሉ፣ ንመሬቱ ኣሕሊፉ ዘይህብ በኹሪ ሕሳስ ልደ ዝኸፈለ፣ እንሆ ኤርትራዊት ኣደ ዝኸፈለቶ ኣብ መላእ ዓለም ዝተኸፍለ ዋጋ የለን። ንምንታይ እያ እዚ ኩሉ ከፊላ ግን? ብሰላም፣ ብፍቕሪ፣ ብሓድነት ክንነብረላ። ነታ ዝፈትውዋ ህይወቶም ኣቦታትና፣ ኣሕዋትና፣ ኣዴታትና ከፊለናልና። ንሕና ነዚ ተጠቒምና ኣሜን ኢልና ኣክንዲ ንነብር፣ ንሕብረተሰብካ ካልእ ቋንቋ ዘሪእኻ፣ ባዕልኻ ኸኣ ብእንስሳ ኣጸዋውዓ ከም ትጽዋዕ፣ ንሕብረተሰብካ ኸኣ ተነውርን ተኽፍእን ትውዕል ዘለኻ መንእሰይ፣ እዚ ናይ ብሓቂ ናበይ ገጽና ንጸድፍ ኣለና? ናብቲ ግብ ዝበለ ጸላም ንጸድፍ ኣለና። ናብ ሲኦል ኢና ንጸድፍ ዘለና። ግን ስለምንታይ? ካልእ ኩሉ ግዜ እቲ ብሰፊሑ ህዝብና ባዕልና ኢና መመሊስና እንታይ ነምጻሉ ዘለና? ሽግር፣ ጸገም፣ ሕማቕ ባህሪ፣ ሕማቕ ልምዲ፣ ኩሉ ነገር ባዕልና ነምጻሉ ኣለና። ካብቲ ኤርትራዊ ዝበሃል መጸውዒኡ ሓንቲ እያ፣ ክብሩ ሓንቲ እያ፣ ታሪኹ ሓንቲ እያ፣ ባህሉ ሓንቲ እያ፣ እምነቱ እውን ሓንቲ እያ። ምኽንያቱ ኣላህ ወኣምላኽ ጥራሕ ምእማን እዩ፣ ካልእ የብልና ንሕና። ብቋንቋ ዓረብ ኣላህ እንተኢለ ብቋንቋ ትግርኛ ኣምላኽ ክብል ከኣ ናተይ መሰል እዩ። ኣነ ከመይ የምልኾ ንጎይታ፣ ኣነ ከመይ እተምልኾ እስኻ ንጎይታ፣ ናትና ነናትና ናይ ግሊ እዚ። ኣብ ጉድጓድካ ሒዝካያ ትኸይድ ባህሪ እዚ። ስዲ ተኾንካ ብስድነትካ፣ ቅኑዕ ተኾንካ ብቕኑዕካ፣ ንፉዕ ተኾንካ ብመንፍዓትካ ትኸደሉ እዚ። ንሓኻ ንሓባር ከንብረካ ዝኽእል ግን ምርጫኻ ዘይኮነ ዕጫኻ፣ ናይ ሰላም መዝሙር ክትዝምር ኣለካ፣ ናይ ፍቕሪ መዝሙር ክትዝምር ኣለካ፣ ናይ ሓድነት መዝሙር ክትዝምር ኣለካ። እዚ ሕጂ ምርጫኻ ዘይኮነ ዕጫኻ እዩ። ንኽትነብር እንተኾንካ ኣብዛ ዓለም ብሰላም፣ ንጸላእትኻ ክትምክት እንተኾንካ እውን ኣብ መንጎኻ ሰላም ክህሉ ኣለዎ፣ ኣብ መንጎኻ ፍቕሪ ክህሉ ኣለዎ፣ ኣብ መንጎኻ ሓድነት ክህሉ ኣለዎ፣ ኣብ መንጎኻ ሕድሕድ ምክብባር ክህሉ ኣለዎ። እዚ እንተዘይጌርካ ናይ ህላዌኻ ሓደጋ ከምዚ ሕጂ ንሪኦ ዘለና ኣብ ሶሻል ሜድያ ናበይ ገጹ እዩ ዝጸድፈና ዘሎ፣ ከምኡ ናይ ምጽዳፍ ተኽእሎ ከጋጥመና ስለ ዝኽእል ኢና። ካብዚ ንላዕሊ ጸላኢ ኣለና? የብልናን። ካብ ነፍስና ንላዕሊ ጸላኢ ኣለና? የብልናን። ንሕና ኢና ጸላእቲ ነፍስና። ጸላእቲ ሕብረተሰብና ንሕና፣ ጸላእቲ ታሪኽና ንሕና፣ ጸላእቲ ሃይማኖትና ንሕና፣ ጸላእቲ ባህልና ንሕና። ንሕና ባዕልና ኢና። ኣብዚ ሶሻል ሜድያ ዝግበር ዘሎ ንኤርትራዊ መንነት ዘይውክል፣ ንኤርትራዊ ሓድነት ዘይውክል፣ ንኤርትራዊ ክብርታትን ባህልን ታሪኽን ዘይውክል መንእሰይና ነፍሪ ዘለና ኣብዚ። ዓገብ ዝብል ግን የለና፣ ንርኢ ኣይፈልጥን እየ። ንሓደ ጆኻ ኢልካ ተጣቕዓሉ፣ ንሓንቲ ጆኻ ኢልካ ተጣቕዓላ፣ እንታይ ትገብር ኣላ ኣይትፈልጥ፣ ናበይ ይኸይድ ኣሎ ኣይትፈልጥ፣ ስቕ ኢልካ ጥራይ ንቕድሜኻ ትኸይድ። እዚ ሕጂ እቲ ድኸፍአ ናይ ክፉእ፣ እቲ ድሓመቐ ናይ ሕማቕ እዩ። እቲ ናብ ጸድፊ ገጹ ድወስደና ዘሎ ባህርና፣ ጠባይና፣ ካብ ጸላእትና ንላዕሊ ባዕልና ንነብስናን ንሕብረተሰብናን ንታሪኽናን ጸላእቲ ኮይንና ንርከብ ኣለና። ስለዚ ሶሻል ሜድያ የጽድፈና ኣሎ ዶ? እወ። ንሕና ንጸድፍ ኣለና፣ ደቅና ጸድፉ ኣለዉ፣ ደቂ ደቅና ኸኣ ክጸድፉ እዮም፣ ድሕር ከምኡ ኢልና ንኸይድ ኣለና ኮይንና። ኣብ መወዳእታ ሕብረተሰብ ባዕሉ ይጸድፍ ማለት እዩ፣ ባዕሉ ይጠፍእ። ኣብ ገለገለ ሕብረተሰብ ብኹናት ብገለ እዮም ዝጠፍኡ፣ ንሕና ግን ባዕልና ንነብስና ንጠፍእ ኣለና። ባዕልና ጠቕላላ ህልም ንብል ኣለና ኣብ ዘይተደልየ ገደላት ማለት እዩ። ዘይባህልና፣ ገለ ካብቲ ዘይባህልና ብዕሉግ ጸርፊ ክደግሞ ይደልን እየ። በዓለገ ንዝወጻእካሉ ማህጸን ተነውር፣ ንዝወጻእካሉ ማህጸን ተነውሪ፣ ንዝወጻእካሉ ማህጸን ተፈንፍን ወይ ተፈንፍኒ፣ ነፈንፍንካ። ብዕሉግ ዝኾነ ኣነ ከምዚ መንእሰይ እዚ ኣብ ዕምረይ ምሉእ መንእሰይ ኮይነ ሓሊፈ፣ ከምዚ ዓይነት ብዕልግና ግን ኣጋጢምኒ ይፈልጥኒ ኣብ ህይወተይ። ኣነ ንነዊሕ ግዲ ድሓስብ ኮይነ መወዳእቱ ኸ ድብል ኣነ። መወዳእቱ ኸ ናበይና? መወዳእቱ ኸ ናበይ እዩ? ብዕልግና ከምዚ ሪኤ ኣይፈልጥን እየ። እምበርከ ናይ ብሓቂ ንሕና ዲና? እምበርከ ናይ ብሓቂ ኤርትራውያን ዲና? እምበርከ ናይ ብሓቂ ንሓስብ ኣለና ዲና? ዝሓስብ ሕብረተሰብ ንጽባሕ እንታይ ከም ዝዛረብ ሎሚ ዘይፈልጥ ሕብረተሰብ የብልናን። ምኽንያቱ እዚ ሕብረተሰብ እዚ ናትና ከም ሕብረተሰብ ንሕና መን ምዃንና እንድሕር ዘይንፈልጥ ኮይና ኩሉ ግዜ እንታይ እዩ ኣብ ኣስጋእን ኣሰካፍን ኩነታት ኢና ንርከብ ዘለና። ኣስጋእን ሕማቕን ኩነታት ከኣ ንዓና ኣብ ዕንወት ገጹ ይወስደና ከም ዘሎ ሓደ ካብቲ ዘፈንፍነኒ ብዕልግና ጸርፊ እዩ። ብዕልግና ዓሌት እዩ። ብዕልግና ማህጸን እዩ። ናይ ብዕሉጋት ብዕሉጋት ከኣ እዚ ሕብረተሰብ እዚ ባዕሉ ዝዘርኦ እምበር እዚ ብዕልግና እዚ ንዓና ጸላኢ ኣይዘርኣልናን። ባዕልና ንዘርኦ፣ ባዕልና ኸኣ ንዓጽዶ። ብኡ ነጣቕዕ፣ ብኡ ንስዕስዕ፣ ብኡ ኸኣ በቃ ሙሉእ ለይቲ ወርቃዊ ግዜና ነጥፍእ። ሕጂ እንታይ ዝመስለካ? ጅግና ይብሉኻ ዘይጅግና ከለኻ፣ ንፉዕ ይብሉኻ ደይ ንፉዕ ከለኻ። ምኽንያቱ ኣነ እኮ ናይ ብሓቂ ተውህቦ ኣለኒ ይብሉኻ፣ ተውህቦ ዘይብልካ። ደይትሰምዕ ክንስኻ ትሰምዕ መስለካ፣ ዘይትርኢ ክንስኻ ትርኢ ዝመስለካ መንእሰይ ኢኻ እዚ ከምዚ ትገብር ዘለኻ። እዚ ብዕልግና ጸርፊ ካብ ባህልኻ ወጻኢ እቲ ዝገፍአ ዝኸፍአ ኣነዋሪ እዚ ሶሻል ሜድያ ደጽድፈና ዘሎ እዩ እሞ ነስተውዕለሉ። ማዕረ ክንደይ ኢና ንዓኖ ዘለና? እዚ ብዕልግና ጸርፍታት ካበይ ይመጽእ እዩ? ካባና። ኣብ መን ከ ዝረኣ ኣሎ? ኣብ ሕብረተሰብና፣ ብቋንቋና። እንታይ እዩ ኸ ረብሓና ካብዚ? ናይ ዕብዳን ምልክት እምበር ረብሓ የብሉ፣ ናይ ዕንወት ምልክት እምበር ጥቕሚ ኸ የብሉ። ስለዚ መንእሰይ ስለዚ ሕብረተሰብ ብፍላይ እቶም ዓበይቲ ዓገብ ክትብሉ፣ መምሃራን ክትኮኑ፣ መምሃራን ክትኮና በዚ ኣጋጣሚ ኤርትራዊ ለበዋይ ከመሓላልፍ እደሊ። ካልእ ኣነዋሪ ካብ እንስሳ ወፃኢ ሒዘልካ ድብል ኣሎ። ሒዘልኪ እንታይ ኢኻ ሒዝካላ? እንታይ ኢኻ ሒዝካሉ? ሒዝካላ፣ ሒዝካሉ እንታይ ኢኻ ሒዝካላ? ንዓና ንምጽናት ዝተኣወጀ እየ ድብሎ ኣነ። ንዓና ንምጽናት ዝተኣወጀ እየ ድብል። ንሕብረተሰብካ ከይትኣምኖ፣ ንሓብትኻ ከይትኣምና፣ ንሓውኻ ከይትኣምኖ፣ ኣብ ናይ ምንታይ? ኣብ ናይ ዜሮ ደረጃ በጺሕና ኣለና። ሒዘልካ እንታይ ኢኻ ሒዝካሉ? ሒዘልኪ እንታይ ኢኻ ሒዝካላ? ጥራሕ ነብሳ ምስ ክዳኑ እተወልደ ሰብ ኣለና ድዩ? ምስ ክዳኑ ድድቅስ ኣብ ዓራት ሰብ ኣለና ድዩ? ምስ ክዳንካ ጌርካ ዲኻ ምስ ካልኣይትኻ ምስ ካልኣይካ ትራኸብ? ንዓና ዘጽንት ኣዋጅ እየ ድብሎ ኣነ። ሕድሕድና ከይንተኣማመን፣ ሕድሕድና ከይንፋቐር፣ ንፍቕርና ድዘሩ፣ ንሓድነትናን እምነትናን ከኣ ትሕቲ ዜሮ ደብጽሕ እዩ እዚ። መንፈዓት ተረኺቡ ሒዘልካ፣ ሒዘልኪ ኢልካ ቆሪጽካ ኣብ ማስ ሜድያ ንመንእሰይ ነንሕድሕዱ ከም ደይትተኣማመን ትገብሮ። እምነት ዝበሃል ኣብ ጓል የለ፣ እምነት ዝበሃል ኣብ ወዲ የለ። እዚ እንታይ እዩ? እስኻ ደኣ እሞ ምስ መን ኢኻ ክትነብር? እስኺ ኸ ደኣ ምስ መን ኢኺ ክትነብሪ? ምስ ወዲ ጥራሕ ክተዕልል፣ ምስ ጓል ጥራሕ ክተዕልሊ? ምስ ወዲ ዲኺ ክትምርዓዊ? እባ ምስ ወዲ ዲኻ ክትምርዖ? ምስ ጓል ዲኻ ምርዖ? ምስ መን ኢኻ ዕርክነት ክትገብር? ኣንጻር ጾታ እዩ ዕርክነት ዝበሃል። ኣንጻር መውስቦ እዩ መውስቦ ዝበሃል። ሓደ ጾታ መውስቦ ይገብርን እዩ። ባህልና ከምኡ እዩ። ሒዘልካ ሒዘልኪ ግን ንዓና ከይንወልድ ከይንዝምድ፣ ካልኣይቲ ከይንገብር፣ ሓዳር ከይንገብር፣ ቁም ነገር ከይንገብር፣ እዚ ንፍቕርና ደላሕልሕ፣ ንእምነትና ኸኣ ደጥፍእ እዩ። እዚ ኸኣ እቲ ደፍንፍን ሶሻል ሜድያ ናበይ ገጹ የጽድፈና ኣሎ ድብሎ ዘለኹ ኣነ። ከርእየኪ እየ። ቁልቁል ኣፍካ ክደፍኣካ እየ። ንመን ኢኻ ቁልቁል ኣፍ ትደፍኦ? ቁልቁል ኣፍኪ ክደፍኣኪ እየ። ንመን ኢኺ ቁልቁል ኣፍኪ ትደፍእዮ? እስኪ ሕሰቢ። ሕሰብ እስኪ እታ መንእሰይ። ንዓይ ቁልቁል ኣፈይ ደፋእኒ ሕራይ። እስኪ እንታይ ኢኻ ክትገብር? ቁልቁል ኣፍኪ ደፊኤኪ ሕራይ እንታይ እየ ክረክብ ኣነ? መንፈዓት ድዩ ተረኺብለይ እዚ? እሞ ንእሽተይ ኮልካ ሸለል ከይትብሎ ልዕሊ ዕድመ ዝኾነ ሰብ እዩ ነዚ ዝገብሮ። ልዕሊ ዕድመ ዝኾነ ሰብ ነዚ ይገብሮ። ልዕሊ ዕድመ ዝኾነት ሰብ ነዚ ትገብሮ። ጸላኢ ካብዚ ንላዕሊ ጸላኢ ንሕብረተሰብና ካብዚ ንላዕሊ ጸላኢ የብሉን። ጸላእትና ባዕልና ንባህልና፣ ጸላእትና ንሕዋትና፣ ጸላእትና ንነብስና፣ ጸላእትና ንባህልና፣ ጸላእትና ንታሪኽና፣ ጸላእትና ኸኣ ንዓና ንሕብረተሰብና እዩ። እዚ መንእሰይ ሶሻል ሚድያ ናበይ ገጽካ ትኸይድ ኣለኻ፣ ናበይ ገጽካ ትጸድፍ ኣለኻ ዘብለኒ እዚ። እዚ ምጽዳፍ እዩ። ናበይ ኢኻ ትጸድፍ ዘለኻ? ምጥፋእ እዩ። ናበይ ኢኻ ትጠፍእ ዘለኻ? እቲ ዝገርመኩም ክትሓዝኑ፣ ክትበኽዩ፣ ክትነብዑ ዝግብኣኩም ዘመን መጺና ኣለና። ሒዘልኪ ኣለኹ፣ ሒዘልካ ኣለኹ፣ እንታይ ኢኻ ክትሕዘላ? ዘይንቡር ሒዛ ዝተወልደት ጓል ኣላ ድያ? ዘይንቡር ሒዙ ዝተወልደ ወዲ ኣሎ ድዩ? ጓል ምስ ወዲ ኣይትዕልልን ድያ? ጓል ምስ ወዲ ኣየፍቅርን ኣይፋቐሩን ድዮም? ናይ ፍቕሪ ዕላል እንተዕለልካ ሒዘልካ ኣለኹ ኢልካ ነዚ ኮፍ ኢሎም ኣብ መንጎኻ ኣብ ሓንጎልካ ቁማል ዝዘርኡልካ፣ ነቲ ቁማል ኣፍሪኻ ካብ ባዕልኻ ንህዝብኻ ቁማል ትዘርኣሉ። ሰይጣናዊ ሓሳብ እዩ። ንሰይጣን ባዕልኻ ኣፍሪኻ፣ ባዕልኻ ዕድል ተዘይሂብካዮ ሰይጣን ኣብ ነብስኻ ይኣቱን እዩ። ሕማቕ ነገር እንተዘይሓሲብካሉ ንብጻይካ ሕማቕ ኣይመጸካን እዩ። ሕማቕ ነገር እንተሓሲብካ ግን ሕማቕ ነገር ከኣ ክተፍሪ ኢኻ። ሕማቕ ነገር ከኣ ክትዓጽድ ኢኻ። ንሕማቕ ነገር ግን ካባኻ ክትጉሕፎ ክትጽዕር ኣለካ መንእሰይ ኤርትራ። ካብዚ ወጻኢ ግን ንስኻ እንታይ ኢኻ ትገብር ዘለኻ? እንታይ ኢኻ ትሰርሕ ዘለኻ? ንነብስኻ ትፈልጦ? ኣይትፈልጦን ኢኻ። ትፈልጦ ኔርካ እንተዝኸውን ነዚ ሕማቕ ዝኾነ ባህሊ፣ ነዚ ሕማቕ ዝኾነ ኣገባብ ኣይምስተጠቐምካን። ስለዚ ሶሻል ሚድያ ናበይ ገጽካ ኢኻ ትጠፍእ ዘለኻ? ኣደ፣ እወ፣ ኣደ ትበሃል ኣላ ድያ ኣብዚ ኤውሮጳ? ኣቦ፣ ኣቦ ትበሃል ኣለኻ ዲኻ? ዓገብ ዘይትብል እንተኾንካ፣ ንስኻ እውን ኣብቲ ናቶም መገዲ ትውዕል እንተኾንካ፣ ንስኻ እውን ኣብቲ መገዶም ናቶም ትውዕል እንድሕር ኮንኪ፣ ዘክርያ ነዴኺ፣ ዘክርዮም ነቦኻ፣ ነቦኻ ዘክሮ። ኣደ ታደ ኤርትራዊት እየ ድብለኩም። ለይቲ ተሲኣ ደቃ ተቑርስ፣ ኣቑሪሳ ክዳኖም ከዲና ንቤት ትምህርቲ ትሰድድ፣ ኣምሂራ ማስተር ኣቢላ መራሕቲ ሃገር ትገብር ኤርትራዊት ኣደ እኮ እያ እዚኣ። ኣቦ እኮ እዩ ተሓረስታይ። ንሱ ቆርባዕ ክዳን ተኸዲኑ ንደቁ ኣብ ዩኒቨርሲቲ ዘምህር፣ ኣምሂሩ መራሕቲ ሃገር ዘፍሪ እኮ፣ እዚ እኮ ኣቦ ድሎ፣ ኣቦ ኤርትራዊ እኮ እዩ እዚ። ኣለና ድዩ ከምኡ ሕጂ? ቆልዓ ብድቁሱ ቲክቶክ ትኣቱ። ቆልዓ እንዳበኸየ ቲክቶክ ትኣቱ። ቆልዓ እንዳበለ ብእግርኻ ሸንዲሕኻ ድሌትካ ትገብር። ኣበይ ደኣ ኣላ እታ ኣደ? እስኪ ደልየክን ኣለኹ። ኣበይ ኣለኹም ኣቦታት? እደልየኩም ኣለኹ። ናይ ብሓቂ ኣቦ ደሊ ኣለኹ ኣነ። ዝወለደ ኣይኮንኩን ኣቦ፣ ኣቦ ኮይኑ ድዕቢ። ዝወለደት ኣይኮንኩን ኣደ ዝደሊ ዘለኹ ኣነ። ኣደ ኮይና ትዕቢ። ብስነ ምግባር ናታ፣ ብስነ ምግባር ናቱ። ናይ ብሓቂ ኣቦ ኮይኑ ደቁ ብስነ ስርዓት ድዕቢ። ናይ ብሓቂ ኣደ ኮይና ብስነ ስርዓት ትዕቢ ኣላትና ድያ? እንተለና እቶም ዘለኹም ኣለኹም ኣብ ቦታኹም። እቶም ዘየለኹም እየ ዝዛረብ ዘለኹ። እዛ ከምኡ ኢላ ተፍሪ ኣደ ኣብዚ ኣላ ተፍሪ ኣላ። እዚ ከምኡ ኢሉ ዘፍሪ ኣቦሲ የፍሪ ኣሎ ድዩ ኣብዚ? ደቁ ኣምሂሩ ኣብ ዩኒቨርሲቲ መራሕቲ ሃገር ይገብር ኣሎ ድዩ? ጓል እዚኣ ድብል ውላድ ይወልድ ኣሎ። ወዲ እዚኣ ድብል ውላድ ይወልድ ኣሎ። ሒዘልኪ ሒዘልካ ድብል ኣሎ። ጓል ናጻ ኮይና ከይትዕልል ምስ ወዲ ዝኽልክል ኣሎ። ንኸይትፈሪ ዘርኢ ንኸይተተክል ወይ ዘርኢ ኸኣ ንኸይተትርፍ ንወድኻ ንጓልካ ነንሕድሕድካ ባዕልኻ ተዝርኦ ዘለኻ ኣበይ ኣለኻ ኣቦ? ኣበይ ኣለኻ ኣቦ? ኣበይ ኣለኺ ኣደ? ናበይ ገጽና ኢና ንጠፍእ ዘለና? ሶሻል ሜድያ እኮ ኩላህና ኢና ንፈልጦ። ሶሻል ሜድያ ዘይፈልጥ ሰብ ግን ባሕሪ ምዃኑ ዘይፈልጥ ሰብ ኣሎ። ንሶሻል ሜድያ ከም ባሕሪ ገይረ ዝገልጾ ኩሉ ቅድሚ 10 ዓመት ኣነ ባሕሪ ክትኣቱ ከለኻ ጃልባ ጥራይ ኣይኮንኩን ዘድልየካ። ነዳዲ የድልየካ፣ ቴክኒሻን የድልየካ፣ እዎ ላይፍ ጃኬት የድልየካ። ኩሉ ዕጥቂ ናይ ባሕሪ ሒዝካ ተዘይኣተኻ የለኻን። እቲ ባሕሪ ዋኑ ይኮንካ ንስኻ። ሶሻል ሜድያ ኩሉ ክህልወካ ኣለዎ። እቲ ሎማዓንቲ ትዛረቦ ጽባሕ ንግሆ ክበቁል ምዃኑ ፍለጦ። እቲ ሎሚ ትዘርኦ ጽባሕ ንግሆ ክበቁል እዩ። ምስ በቆለ ዘሪእኻ ንስኻ ደቅኻ ደቂ ደቅኻ እዮም ዝዓጽድዎ። ኣበይ ገጽና ኢና ንኸይድ ዘለና? ስለዚ ንሕሰብ እሞ ንመራመር። ቅድም ቅድሚ ሓደ ነገር ምግባርካ ክልተ ግዜ ሕሰብ መንእሰይ ኤርትራ። ኣነ ኣብ ሶሻል ሜድያ ክመጽእ ከለኹ መዓልታዊ ክመጽእ እንድሕር ደልየ መዓልታዊ ሒዘዮ ዝመጽእ ኣርእስቲ ክህልወኒ ኣለዎ። ንዓይ ዝጠቅም፣ ንሕብረተሰበይ ዝጠቅም፣ ሕልናይ ዘዕርግ፣ ሕልና ኣሕዋተይን ብጾተይን ከኣ ባህ ደስታ ዝወርድ። ንኽትጻረፍ፣ ንኽትሓሚ ኢልካ ኣብ ሶሻል ሜድያ ትወጽእ ዲኻ? ብጉሩብ ኮንካ ንሰብ ተፍቅሮ፣ ብጉሩብ ኮንካ እንተ መርዓ ተገበረ ተመርዕዎ፣ ተመርዕዋ፣ ዝተጸገመ ትሕግዞ፣ ትሕግዛ። ሎሚ ግን ብጉሩብ ኮንካ ንኤርትራዊ ቁልቁል ኣፍካ ክደፍኣካ እየ ትብሎ። ቁልቁል ኣፍካ ደፊኤካ ኣለኹ፣ ሒዘልካ ኣለኹ፣ ሒዘልኪ ኣለኹ ትብሎ። እዚ ሕጂ ኤርትራዊ ባህሊ ድዩ? እዚ ኤርትራዊ ታሪኽ ድዩ? ብኸምዚ ዘዕበዩና ስድራ ኣለዉ፣ ብኸምዚ ዘዕበያና ኣዴታት ኣለዋ። ናበይ ገጽና ኢና ንኸይድ ዘለና? እስኪ ንሕሰብ ንመራመር ሕጂ እውን። ኣነ እታ ኣደ ኢለ ዝዝክራ ኣብ ኤርትራ ካብ ዘይብላ ክዳን ከዲና፣ ካብ ዘይብላ ጫማ ገይራ፣ ካብ ዘይብሉ ክዳን ከዲኑ፣ ካብ ዘይብሉ ጫማ ገይሩ፣ ንርእሱ ሓረስታይ ዓቀታይ ከሎ፣ ተምሃር ከማይ ከይትኸውን፣ ተምሃሪ ከማይ ከይትኾኒ፣ ተምሃሪ እዛ ጓለይ፣ ሰብ ኩኒ፣ ሰባት ከኣ ክትፈርይኺ ኢላ ተፍሪ፣ ቆቢዕ ሰቒላ መራሕቲ ሃገር ትወልድ ኤርትራዊት ማህጸን ኣደ። ነዚ ማህጸን እዚ ትጸርፎ፣ ነዚ ማህጸን እዚ ተቃልሎ፣ ነዚ ማህጸን እዚ ኣብዚ ማስ ሜዳ ተሽካዕልለሉ፣ ነዚ ኣናብር ናይ ኣናብር ዝወልድ፣ ጅግና ናይ ጀጋኑ ዝወልድ ማህጸን ኣብ ሶሻል ሜድያ ኣምጻእ ኣቢልካ ትጸርፎ፣ ኣምጻእ ኣቢልካ ተቃልሎ። ንሰብ እኮ እግዚኣብሔር እዩ ፈጢርዎ። ወዲ ሰብ ክፍጠር ከሎ ክልተ ጾታ እዩ ፈጢሩ። ክወልደካ ምስ ክዳንካ ምስ ጃኬትካ ኣይኮንካን ተወሊድካ። ክትውለድ ጥራሕ ነብስኻ ኢኻ። ክትወልድ እውን ጥራሕ ነብሶም ኢኻ ትወልድ። ንስኻ ኢኻ ክዳን ትኸድኖም። ብምንታይ? ብግርማ ክዳን ኢኻ ተልብሶም። ነቲ ግርማ ልብሲ ሒዞም ኸኣ ንደገ ወጹ። ገዛኻ ናትካ ዲሞክራሲ። መሰል ናትካ እዩ። ኣብ ገዛኻ ኢኻ ተኽብሮ መሰልካ። ኣብ ገዛኻ ድሌትካ ኩን፣ ድሌትካ ክግበር፣ ምስ ድሌትካ ደስ ዝበለካ ግበር። ናትካ ግዝኣት እዩ፣ ናትካ ንግስነት እዩ። ኣብ ገዛኻ ዝኣቱ ማስ ሜድያ ግን ኣሎ ሎሚ። ኣብ ገዛኻ ኣትዩ ንህይወትካ ደባላሹ ግን ኣሎ ማስ ሜድያ ሎሚ። ኣብ ገዛኻ ኣትዩ ንዓኻ ፋሕፋሕ ደብል ኣሎ። ሓባቤክ ዑስማን። ሕጂ እዚ ኩሉ እዚ ሕጂ ዝግበር ዘሎ ንሕና ከም ደቂ ሰባት ኣበይ ገጽና ንኸይድ ኣለና እንተ ንፈልጥ ኔርና፣ እመኑ ኣይትእመኑ፣ እዚ ትጸርፍዎ ዘለኹም ማህጸን፣ እዚ ትጸርፍዎ ዘለኹም ናይ ወዲ ተባዕታይ ተፈጥሮ ኣርካናት ገድሊ ደፍረየ እዩ። ማህጸን ኤርትራዊት ኣደ ከርተት ኢሉ፣ ከርተት ኢሉ የዕብዩ፣ ኣብቲ ድብጻሕ ኣብጺሑ መራሕቲ ሃገር ዘፍሪ፣ ዋሕስ ሃገር ደፍሪ። ነዚ ክትጸርፎ ክትጸርፍዮ እንድሕር ኮንኪ፣ ናይ ረሲእ ረሲኣን ናይ ምዉታን ምዉታን ኮንካ ምትራፍ እዩ። ስለዚ ሶሻል ሜድያ ሎሚ ንዘርኦ ጽባሕ ንግሆ ክበቁል እዩ። ጽባሕ ንግሆ ዝበቆሎ ኸኣ ድሕሪ ጽባሕ ክንዓጽዶ ኢና። እንታይ ኢና ንዓጽድ ዘለና ግን ናይ ነፍሲ ወከፍ ኤርትራዊ ሓላፍነትና እዩ። ኣደ እንድሕር ኮንኪ ምውላድ ጥራይ ኣይኮነን ኣደነት። ቴሌፎን ኣብ ቅድሜኺ ንስኺ ቲክቶክ እንድሕር ትኣትዊ ኮንኪ፣ ኣብ ቅድሚ ደቅኺ ምስ ቲክቶክ እንድሕር ትውዕሊ ኮንኪ፣ እንድሕር ኣብ ቅድሚ ደቅኻ ምስ ቲክቶክ ትውዕል እንድሕር ኮንካ፣ እንታይ ኢኻ ተፍሪ ዘለኻ? ጸርፊ ተፍሪ ኣለኻ፣ ብዕልግና ተፍሪ ኣለኻ፣ ሓይጣት ተፍሪ ኣለኻ። ዘይምእዙዛት ወለዶ፣ ዘይስነ ምግባራውያን ወለዶ፣ ዘይብባህሊ ምኹስኳስን ብታሪኽን ብባህልን ዘይተኾስኮሱ ወለዶ እንድሕር ተፍሪ ኮንካ፣ ባዕልኻ ከምዚ ሕጂ ንሕና ንነብስና ጸላእቲ ኮይንና ዘለና፣ ንውልቅኻ ኸኣ ጸላእቲ ተፍርየላ ኣለኻ። ካብቲ ስነ ምግባር ወጻኢ እንድሕር ኮንካ፣ ስነ ምግባር ዘይብሎም ደቂ ትዕቢ፣ ስነ ምግባር ዘይብለን ቆልዑት ከኣ ወሊድካ ትዕቢ። እዚ ንሪኦ ዘለና ኸኣ ኣዴታትና ዓገብ እንተዘይልክን፣ ናይ ብሓቂ ኣዴታት እንተዘይኮንክን፣ ኣቦታትና ዓገብ እንተዘይልኩም፣ ናይ ብሓቂ ኣቦታት ምዃንኩም እንድሕር ዘይገብርኩም፣ ካብ ኩሉ ንጠፍእ ኣለና፣ ንጸድፍ ከኣ ኣለና። ሶሻል ሜድያ ናበይ ገጹ እዩ ዝወስደና ዘሎ? እዚ እቲ ዝሕዝነኒ ኣብ ህይወተይ፣ እቲ ዘጉህየኒ ኣብ ህይወተይ፣ ኣነ ኩሉ ግዜ ኣብኡ ኣክቲቭ ኣይኮንኩን፣ ግን ኣብኡ ኸኣ ስለ ዘለኹ ይከታተል እየ። ብፍላይ ቆሪጾም ደምጽዎ፣ ሒዘልኪ፣ ሒዘልካ፣ ቁልቁል ኣፍካ ክደፍኣልካ እየ። እንካ እሞ 100 ኤሮ፣ እንካ እሞ 50 ኤሮ፣ እንካ እሞ 200 ኤሮ፣ ንኹስቶ ቁልቁል ኣፋ ድፍኣለይ። ከርእየኪ እየ፣ ናባይ ግደፍዮ። እንታይ ገይራትካ? ኣብ ምንታይ ውዕላትልካ? መን ኢኻ ኸስኻ? ከርእየካ እየ፣ ከርእየኪ እየ፣ ከርእየካ እየ ትብሎ። መን ኢኺ እስኺ ኸ? ንመን ኢኻ ተርእዮ? እንታይ ኢኻ ኸ ከተርእዮ? ንሓውኻ ትቐትሎ ዲኻ? ሓሚሙ ንዝጸንሓካስ ትቐትሎ፣ መድሃኒት ሂብካ ኢኻ ትሕውዮ። ሕክምና ምጥቃም ተሲእኑ እውን ማጨሎት ክትፍትኖ ኣለካ። ኩላህና ኣብዚ ሶሻል ሜድያ ዘለና መዕቀኒ ናትና ደየለ ኮይኑ እምበር ሓውሲ ጽሉላት ኢና መስለኒ። እመኑ ኣይትእመኑ፣ ከምኡ ኮይኑ እዩ ዝረኣየኒ ንዓይ። ባህሉ ዘጥፍአ ሕብረተሰብ ጽሉል እዩ። ታሪኹ ዘናሹ ሰብ ጽሉል እዩ። ንሕብረተሰቡ ታሪኹ ዘናሹ ሰብ ጽሉል እዩ። ናተይ መዐቀኒ እዩ። ስለምንታይ ከምኡ ትብል ኣለኻ ኮይትብልኒ? ኣነ ክሰርሖ ዝግብኣኒ ጥራሕ ክሰርሕ ዘለኒ። ልዕሊ ዓቕመይ ክሰርሕ ኣነ ዓቕሚ የብለይን። ልዕሊ ዓቕሙ ዝሰርሕ ሰብ ከኣ ወይ ኣብ ጸድፊ ክኸይድ እዩ፣ ወይ ከኣ ሓደ ዘይፈልጦ ነገር ከጋጥሞ እዩ። ስለዚ ወዲ ሰብ ዓቕሙ ክገብር ጥራይ ዘለዎ። ናይ ጸርፊ ወለዶ ተፍሪ። ጸርፊ እንታይ እዩ? ጸርፊ ናይ ሕማቓት ደናጉላ እዩ። ሕማቕ ሰብ ጸርፊ ጥራይ ዝጸርፍ። ስለዚ ሕማቕ እንታይ ዝገብር? ይጸርፍ። እንታይ ይገብር? ማህጸን ኣዲኡ ይጸርፍ። እወ፣ ክብርታት ናይ ኣቦኡ ጸርፍ፣ የናሹ፣ ታሪኹ የናሹ፣ ባህሉ የናሹ፣ ሕብረተሰቡ የናሹ። ከምቲ ምእተዊ ዝበልኩኹም፣ በንጭዋ ይምስሎ ንህዝቢ ኤርትራ፣ ብህበይ ይምስሎ ንህዝቢ ኤርትራ፣ ብሓሰማ ይምስሎ ንህዝቢ ኤርትራ፣ ብውኻርያ ይምስሎ ንህዝቢ ኤርትራ። እዚ ሕብረተሰብ እዚ ጥዑይ እዩ ትብልዎ ንስኹም? ኣነ ኣይመስለንን። ኣነ ኣእምሮኡ ዝሰሓተ ወለዶ እየ ዝብል። ስለዚ ሶሻል ሜድያ ናበይ ይወስደና ኣሎ? ካብ ብርሃን ናብ ጸላም ገጽና ሸለው ንብል ኣለና። ስለዚ እንታይ ንግበር ኣሕዋት? እስኪ ዘክራ ነታ ኤርትራዊት ኣደ። ባዕላ ክዳና ትሓጽብ፣ ባዕላ ደቃ ጥሒና ለንቂጣ ተብልዕ፣ ኣብ ድብጻሕ ኣብጺሓ ኣምሂራ መራሕቲ ሃገር ትገብር። እስኻኸ፣ እስኽኸ ከምኡ ትገብሪ ኣለኺ ዶ? ማሽን ዘለዎ ኣለኪ ክዳን ብማሽን ትሓጽብሎም ደቅኺ፣ ሙሉእ ግዜ ኣለኪ። ከርተት ከይበልካ ኣብ ቅድሜኺ ጋዝ ወሊዕኺ ወይ ከኣ ኤሌክትሪክ ወሊዕኺ ደቅኺ ተምስሒ፣ መዓት ግዜ ኣለኪ። ዕንጨት ወፊራ፣ ብሕቑያ ማይ ወሪዳ፣ ብሕቑያ ዕንጨት ኣምጺኣ። ከምዚ ገይራ ዘምሃረት ኤርትራዊት ኣደ ሃገር ኣምጺኣ መራሕቲ ሃገር ዘፍረየት ኣደ። ንሕናኸ ኣበይ ደረጃ ኣለና? ንሕተታ እስኪ ንነብስና። ንሕተቶ እስኪ ነቦና ኣብዚ ኣርዑት ተሰኪሙ 85 ካብ ሚእቲ ኩሉ ሓረስታይ ሕብረተሰብና። ወዲ 7 ዓመት ንስድርኡ ዝኣለ ብዓድና ትፈልጦ ዶ? ወዲ 30 ዓመት ከኣ ተኣላይ ብስድርኡ ኣብዚ ኤውሮጳ ኣለና ኣሜሪካ ኣለና ይብል ከኣ ሰብ ይሕበን። ይሓዝን እምበር ኣነ። እመኑ ኣይትእመኑ ኣብቲ ኣነ ዝዓበኹሉ ወዲ 7 ዓመት ንስድራ እዩ ዝኣሊ። ደቂ 7 ዓመት ከለና ኣብ ስራሕ ተዋፊርና። ኣብ በረኻ እንድሕር ዓቢና ኣጣል ንሕሉ፣ መሓሳኣት ንሕሉ፣ ምራኻት ንሕሉ፣ ካብ ምራኻት ናብ ሓ ትሰግር፣ ካብ ሓ ናብ ማሕረስ ትሰግር። ሕጂ ዘለናዮ ዘመንከ ካሮ ትሕዝ፣ ማይ ትሸይጥ፣ ዕንጨት ተምጽእ፣ ዕንጨት ኣምጺኻ ትሸይጥ። ንስድራኻ ወዲ 7 ዓመት እየ ድብለኩም። ኣነ ዓብ ሰብኣይ ኣይኮንኩን ድብለኩም ዘለኹ። ነቡኡን ነዲኡን ይኣሊ። ድሕሪኡ ኸኣ ንዑ ገዲፉ ድቢዝኡ ኣብ ጅቡኡ ገይሩ ንትምህርቲ ኸኣ ጎዪ። ሰዓት ከይኣኽሎ ናይ ትምህርቲ። ኣብዚ ኸ? ኣብዚ ኸኣ ኣይኮነን ነደ ክሕግዝ፣ ኣይኮነን ነቦ ክሕግዝ፣ ነደ ከናሹ ውዕል፣ ነቦ ከናሹ ውዕል፣ ነዲኡ ከይዱ ክሕነቕ የብላ። ነታ ኣዲኡ መታን ክትበኪ። ወዲ 20 ዓመት፣ 30 ዓመት ኣብ ገዛ እኳ እዩ። ተዘይሂብክኒ ሰልዲ ክሕነቕ እየ፣ ተዘይሂብክኒ ክጠፍእ እየ፣ ኣብ ባሕሪ ክኣቱ እየ፣ ነብሰይ ከቃጽል እየ ዝብል ወለዶ በጺሕና ኣለና። እቱም ሰብ ትሰምዑ ዶ ከባቢኹም ከምዚ? ይገርመኩም ዶ? ኣነ ኣይገርመኒ። ብጣዕሚ እየ ድግረም ኣነ። ወዲ 7 ዓመት ኣብ ዓድና ንስድሩ ኣሊ፣ ወዲ 20 30 ዓመት ከኣ ስድሩ ይኣልዩ ኣብዚ ዓዲ። እዋ፣ ሰለስተ ኣርባዕተ ዕጽፊ ቁመት ኣለዎ። ሃይ ሃይ ጥራሕ እንዳበለ ኸይድ የለን ግን። ሕጂ ኸኣ ኣብ ቲክቶክ መውዓሊ ረኺቡ፣ ኣብኡ ይሓድር፣ ኣብኡ ይውዕል፣ ኣብኡ ሰቲ፣ ኣብኡ ስዕስዕ፣ ኣብኡ ኸኣ ኩሉ ሕማቕ ነገር ይዛረብን ክገብርን ይሓድር። ኣበይ ገጽና ኢና ንጠፍእ ዘለና? ወረ ብውልቅኻ ኣብ ገዛኻ ድልየትካ ግበር። እቲ ኣብ ማስ ሜዳ ወጺኹም ትነዋወርዎ፣ ኣብ ማስ ሜዳ ወጺኹም ትበኣስዎስ ናበየናይ ዕላማ እዩ? እንታይ እዩ እቲ ዕላምኡ? እንታይ ንምምጻእ እዩ ከዚ ኩሉ? እቲ ዝገርመኒ ንዓይ ከኣ እዚ እዩ። ባዕልና ጸላእቲ ንነብስና፣ ባዕልና ጸላእቲ ታሪኽና፣ ባዕልና ጸላእቲ ባህልና፣ ባዕልና ጸላእቲ ሕብረተሰብና። ዋላ ሓደ ጸላኢ የብልናን ኣብ ሶሻል ሜድያ። እመኑ ኣይትእመኑ፣ ጸላኢ የብልናን። ኣብቲ ናይ ቀደም ቆቁሩብ ዶ ኾን ነይሩ ንብል፣ ሕጂ የለን። ፖለቲካ ኣብዚ ኣይስራሕን እዩ ሕጂ። ሎሚ እንታይ መጺኡ ዘሎ? ሓውኻ ንሓውኻ ከመይ ጌርካ ተጥፍኦ? ሓብትኻ ንሓብትኻ ከመይ ጌርካ ተጥፍኣ? እዚ ድዩ ሕጂ ኣብ ሶሻል ሜድያ ሰብ ጠፊእኻ ብለካ? እንታይ እያ ክዘርእ? እቲ ዝዘርኦሲ ሰብ ንሰብ ዝጠቅም፣ ንዓይ ዝጠቅም፣ ንስድራይ ዝጠቅም፣ ንሃገረይ ዝጠቅም፣ ንሕብረተሰበይ ዝጠቅም ክኸውን ኣሎ። ክትሽቅጥ ጥራሕ እንድሕር ኣብዚ ማስ ሜድያ መጺኻ፣ ንሄኖክ ጽረፎ ኢሎም ኣጀንዳ ክንዲ ዝኾኑ ወረቐት ህብዎ። ተዛረብ እየ ዝብለካ ዘለኹ፣ ክትዛረብ ኣለካ ብለካ። ሓደ ዕቡድ እዩ ሕጂ። ዝዓበደት ተጸለለት፣ ንመን ኢኻ ትዛረብ? ንሕና ከም ሕብረተሰብ ደባእስ የብልና፣ ደጻልእ የብልና። ኣብዚ ክንጥቀመሉ እንድሕር ኮይና፣ ወርቃዊ ግዜና እስከ ንጠቀመሉ። ተሰዲድና ሞያ እስኪ ንዕጠቕ። ተሰዲድና ሞያ እስኪ ዕጠቒ ኣደ እውን። ከመይ ጌርካ ኣደዓባብያ ደቂ ሞያ እስኪ ዕጠቒ። ናብቲ ዓዲ ክንከይድ ከለና ንሕብረተሰብና ክንጠቅም እስኪ ሞያ ንዕጠቕ። እንተሓመቕና ሲ ነንእሽተይ ንዓደቦና መእተዊ እስኪ ንግበር። ገንዘብ ብዙሕ እንድሕር ኣልዩ ኣብ ርእሲ ዘይብሉ ከንቱ እዩ። ውሑድ ሰልዲ እንተሎ ግን ኣብ ርእሲ ዘለዎ እኹል እዩ። ትካልካ ትገብር፣ ገለ ነገር ትኸፍት፣ ዓደቦኻ ድሌትካ ክትገብር ትኽእል ኢኻ። ኣብዚ ክገፍሓና ክእል እዩ፣ ክኸብደና ክእል እዩ ስደት፣ ምኽንያቱ ከም ደለኻዮ ስለ ዘይኮነ። ንሕና ግን ብሓፈሽኡ እንታይ ኢና ንገብር ዘለና፣ ኣበይ ገጽና ንኸይድ ኣለና ግን፣ እዚ ንዓይ ድንጽው ዝብለኒ ነገር እዩ። ደደንጽወኒ ነገር ኣብ ህይወተይ ከኣ እዚ እዩ ንዓይ ዘሎ። ኣብ ቁም ነገር ክንዲ ንኸይድ ኩሉ ግዜ እንታይ ኢና? በቃ መንእሰይ ይጠፍእ ኣሎ፣ ሕብረተሰብ ይጠፍእ ኣሎ፣ ባህልና ይጠፍእ ኣሎ፣ ታሪኽና ይጠፍእ ኣሎ። ሕጂ ኣብ ምጽራፍን ገለን እንድሕር ትውዕል ኮንካ እንታይ እሞ እቲ ፋይዳ? ንዓይ ሕጂ ዝኾነ ሰብ ክጸርፈኒ ዝሓመመ ጥራይ እዩ። ዝሓመመ ጥራይ ክጸርፈኒ ዘሎ። እንተ ኽኢለ ኣነ ምሕረት ኣውርደልካ ጥራሕ ክብሎ። ኣብቲ ናቱ ደረጃ ክጻረፍ እንድሕር ውዒለ፣ እሞ ኣነ ኸኣ ሓሚመ ኣለኹ። ኣብ ሶሻል ሜድያ እንታይ ደሞዝ ኣለካ ድዩ እንድሕር መጺኻ ብዛዕባ ሃገር ተተዛሪብካ፣ እቶም ኣንጻር ሃገር ዘለዉ ጸርፉኻ። እቶም ኣንጻር ሃገር ተተዛሪቦም ከኣ እቶም ኣብ ሃገር ዘለዉ ከኣ እሶም ጸርፎ። እዚ እንዲ ዋላ ሓንቲ ካልእ ደሞዝ ኣለዎ ካልእ። ምናልባት ከኣ እቶም ትረብሕሉ ከኣ ካልእ ትረብሕሉ ትኾኑ። ካልእ ረብሓ ዘለዎ ግን ኣይመስለንን። እንታይ ክንገብር ኣለና ግን መወዳእቱ? ምኽንያቱ ካብ ዘርኢ ምጽናት በጺሕና ኣለና። ኣነ ንጓል እንድሕር ከምኡ ትገብረለይ ኣይኣምናን እየን። ኣነ ኸኣ ንጓል ከምኡ እንድሕር ትገብረላ ኮይነ ኣይኣምናን እየ፣ ኣይምርዖን እየን። ስለዚ ምትእምማን እንተዘየለ ናብራ የለን፣ ናብራ እንተዘየለ ኸኣ ምውላድ የለን። ስለዚ ንጸንት ኣለና ሕብረተሰብ። ሓደ ምልክት ናይ ጽንተት እዩ። ምልክት ናይ ጽንተት እዩ። እመኑ ኣይትእመኑ፣ እዚ ነንሕድሕድና ደባኣሱና፣ ነንሕድሕድና ደቃትሉና፣ ካብኡ ንላዕሊ ኸኣ እዚ ገጾም ደይረኣዩ ቲክቶክ ሽቅጥሉ፣ ገጾም ደይረኣዩ ሒዘልኪ ሒዘልካ ኢልካ ኸኣ ደይትፈልጦም፣ ንሓብትኻ ቁልቁል ኣፋ ክደፍኣ የብለካ፣ ገንዘብ ትኸፍሎ፣ ቁልቁል ኣፍ ክደፍኣልኪ እየ ንሓዊ ክብላ ገንዘብ ትኸፍሎ። እዚ ናይ መወዳእታ ናይ ሕማቕ ሕማቕ ሶሻል ሜድያ ናበይ ገጽና ንኸይድ ኣለና? እዚ እቲ ድሕዝነኒ እዩ። እቲ ዝገርመንን ድሕዝነንን ከኣ እዚ ንዓይ። ካብዚ ሓዘን ትግረሙ፣ ካብዚ ናተይ ከኣ ኣብ መወዳእቱ ግን እስኪ እንታይ ንግበር? ካብ ሒዘልካ ውጻእ፣ ካብ ሒዘልኪ ውጺ፣ ውጻእ እስኪ ካብዚ። ክደፍኣካ እያ፣ ክደፍኣኪ ውጻእ። እንታይ ገደሰካ? እንታይ ገበረትካ? ምንታይ ውዒላትልካ? ንምንታይ ንሓንጎልካ ሕማቕ ነገር ትህቦ? ንምንታይ ንሓንጎልካ ሕማቕ ነገር ትምግቦ? ጥዑም መግቢ ኣብ ክሽነ በሊዕካ ጥዑም ሕማቕ ሓሳብ ኣብ ሓንጎልካ ትዘርእ? እንታይ ገደሰካ ጥዑም መግቢ ትበልዕ ደኣ? እንታይ ገደሰኪ ጥዑም መግቢ ትበልዒ? ጥዑም ሓሳብ ኣብዛ ሓንጎልካ ኣመንጩ። ጽቡቕ ሓሳብ ኣመንጩ። ጽቡቕ ህይወት ከኣ ክትመርሕ ኢኻ። ኣነ ንሱ ጥራይ ክላበወኩም ዝደሊ። ነፍሲ ወከፍ ኤርትራዊ ከኣ ክገብሮ ዓቕሚ ኣለዎ ክገብሮ እንተደልዩ። ስለዚ እተን ገለገሌኽን ኣዴታት፣ እቶም ገለገሌኹም ኣቦታት፣ እዚ መራኸቢ ብዙሃን ኣብ ቲክቶክ ምውዓል ምሕዳር፣ እዚ ናይ ጥዕና ኣይኮነን። ዘክሮ ነቦኻ ካብኡ ክትወጽእ ኢኻ። ዘክርያ ነዴኺ ካብኡ ክትወጺ ኢኺ። ከመይ ገይራ ከም ዘዕበየትኪ እንተዘኪርክያ ኣብዛ ሃለውለው እዚ። ብዙሓት ሰባት ፎሎወርስ እንተገበሩ ፈላጣት ዝመስሎም ሰባት ኣለዉ። ይሓዝን እየ ኣነ። ንጽሉል ኣብ ሓደ ከተማ ኩሉ ሰብ ይፈልጦ፣ እቲ ጽሉል ግን ወላ ሓደ ሰብ ኣይፈልጥን እዩ። ልክዕ ሶሻል ኮይዳ እውን። ብዙሓት ፎሎወርስ ንዓኻ ክፈልጡኻ፣ ንስኻ ግን ካብ ፍልጠት ናጻ ኢኻ። ካብ ፍልጠት ናጻ ኢኺ። ስለዚ እንታይ ዓብሰልካ ንዓኻ? እንታይ ዓብሰለይ ንዓይካ? ብዙሓት ፎሎወርስ ስለ ዘለዎም ዝሰኽሩ ሰባት ኣለዉ። ካብ ፍልጠት ናጻ ኢኻ፣ ካብ ፍቕሪ ናጻ ኢኻ፣ ካብ ሓድነት ናጻ ኢኻ፣ ካብ ባህሊ ናጻ ኢኻ፣ ካብ ኩሉ ታሪኽ ናጻ ኢኻ። እንታይ ይዓብሰልካ እሞ ሰብ ንዓኻ ፈሊጥካ? ስለዚ ጽሉል ምዃንካ ጥራሕ እዮም ፈሊጦምኻ ዘለዉ። ጽልልቲ ምዃንኪ እዮም ዝፈልጡ ዘለዉ። ጓልኪ እንዳበኸየት ከላ፣ ጓልኪ እንዳጥበኺ፣ ወይ ገሌኺ እንዳገበርኪ፣ ወይ ገለ መግቢ እንዳበላዕኺ ገለ መለ፣ እንታይ እዩ እዚ? ኣደ ዲኺ? ኣደ ኩኒ። ገዛኻ ናትካ መፍትሕ ኣለዎ። ክትወጽእ ከለኻ መፍትሕ ትገብረሉ። ማሕበራዊ ህይወትካ ኸኣ ናትካ መፍትሕ ኣለዎ። ኣበይ ትኸይድ፣ እንታይ ትገብር ናትካ እዩ። ትበልዕ፣ ትሰቲ፣ እንታይ ግዜ ስኢንካ፣ እንታይ ድህውኸካ ደሎ? ብላዕ በስመ ኣብ ኢልካ፣ ብልዒ በስመ ኣብ ኢልኪ፣ ስተይ በስመ ኣብ ኢልኪ። ብስሚላህ ኢልካ ብላዕ፣ ብስሚላህ ኢልኪ ስተይ። ድሕሪኡ ክትዛረብ ደለኻ ተዛረብ። ኣኽለካ እንዲ ናበይ ደሊኻ? እንታይ ደወኽ ኣለካ? ደሓር ንጎ ተሲእኻ ናብ ሶሻል ሜድያ ኣይእቶን እዩ። ጌጋ እዩ። ንጎ ተሲእኻ ካልእ ትገብሮ ኣለካ። በብቋንቋኻ ጸሎት ግበር እንተኽኢልካ። ኣነ ከም ናይ ውልቀይ ማዕዳይ እዚ ንሰብ ኣይውክሎን እዩ። እንተኽኢልካ በብሃይማኖትካ ጸሎት ግበር ቅድም። ድሕሪኡ ቁረስ። ስራሕ ተለካ ስራሕኻ ግበር፣ ስራሕ ተዘይብልካ ኩሉ ስራሕኻ ምስ ኣጸፈፍካ ምስ ቆረስካ ደሓን ዋላ ተኸታተሎ። ገጽካ ከይተሓጸብካ ኣብ ሶሻል፣ ኣብ ዓራት ደቂስካ ከለኻ ኣብ ሶሻል። እንታይ እዩ እዚ ሕጂ? እንታይ እዩ ትረብሕኡ? ኣበይ ገጽካ እዩ ድኽየድ ደሎ? ስለዚ ሶሻል ሜድያ ናበይ ገጹ እዩ ዝፈና ደሎ ሕቶ እዩ። ስለዚ ነታ ኤርትራዊት ኣደ እንተዘኪርካ ኣደ ክትኮን ኢኺ ርግጸኛ እየ። 10 ቆልዑ ዘይወለደት ኤርትራ፣ ብፍላይ ኣብ ኣዴታትና ዕድመ የላን። ንዓሰርቲኦም ብኸመይ? ኣብዚ ዕንጨት ዝባና ተሰኪማ። ንዑ ኣራጊፋ ብሕቑኣ ማይ ተሰኪማ። ጥሒና ለንቂጣ ጣይታ ኣውፂኣ ንደቃ ትምግብ፣ መጊባ ንትምህርቲ ኣንጊሃ ትሰድድ፣ ካብ ትምህርቲ ከይመፅዋ መግቢ ኣዳልያትሎም ትፀንሕ። እሶም ከዓ ኣብ ስራሕ እዋፈሩ። ወ ወዲ 7 8 ዓመት ኣብ ዓድና ሰሪሑ ደቁ ስድሩ እዩ ደኣሊ። ተወሊዳ እታ ኣደ ትሕጎስ እያ። ከርተት ኣለዎ ንዖም ክትዕቢ። ወዲ 7 ዓመት ተኾይኑ ግን ነዲኡ ጥራሕ እዩ ዘይኣትዋኒ። ኣብ ኣጣልዲ መሓስእ ወፊሩ ቁም ነገር ይገብር። ኣብ ዕንጨይቲ ወፊሩ ዲ ዕንጨይቲ ሒዙ የምጽእ። ማይ ከይዱ ዲ ማይ የምጻላ። ስለዚ ኣባል ናይቲ ስድራ ኮይኑ ኣሎ። ኣብዚ ዘለናዮ ግን ወዲ 30 ዓመት፣ 20 ዓመት ክሕነቕ የብላ ነዲኡ። ክጠፍእ የብላ። ክጠፍእ ከቃጽል እየ ነብሰይ ትብሎ። እዚ ዘለና በጺሕና። ንሕና ከ እንታይ ንገብር ኣለና ከም ኣዴታት ግን? ብፍላይ እተን ኣዴታት ቆልዑ ትዕብያ ዘለኽን ነዴኽን ዘክርኣ ከም ኣዴኽን ክትኮና ኢኽን። ናይ ኣዴኽን ህይወት ልበስኦ ከም ኣዴኽን ክትኮና ኢኽን። ተሓመቅክን ሞያ ሓዛ፣ ስራሕ ዋላ ተዘይብልክን ሞያ ሓዛ። ስነ ምግባር ናይ ሕብረተሰብክን ሓዝኦ። ስነ ምግባር ናይ ሕብረተሰብካ ተዘይሒዝካዮ ኣደ ክትከውን ኣይትኽእልን ኢኻን። ስነ ምግባር ናይ ኣቦታትካ ተዘይሒዝካዮ ኣቦ ክኸውን ኣይክእልን እየ ኣነ። ሮቦት እኮ ሰርሕ እዩ። ሰሪሕኻ ስለ ዝኣተኻ ኣቦ ድመስለካ ሰብ ኣለኻ። ሰሪሕኺ ስለ ዝኣተኺ ኣደ ድመስለካ፣ ሮቦት እውን ይሰርሕ እዩ። ኣደ ናይ ብሓቂ ናይ ኣዴታት ክትኮኒ ኣለኪ። ስነ ምግባር ናትኪ ምስ ደቅኺ ኮንታክቲ፣ ምስ ደቅኻ ኮንታክቲ፣ ኣባል ደቅኻን ስድራኻን ክትከውን እንተዘይክኢልካ፣ ዋላ ሮቦት ሰሪሑ ገንዘብ የምጽእ እዩ። ኣብ ዝኸድካያ ማሽን ገንዘብ ይቕበለካ፣ ንዕኡ ተዘይከፊልካዮ ኣይሕልፈካን እዩ እቲ ሮቦት። ስለዚ ንሕና ኣብ ምንታይ ደረጃ ኢና ዘለና? እዚ ንነፍሲ ወከፍ ሕቶ ኤርትራዊ ዝምልሶ ሕቶ እዩ። ናይ ሎሚ ከምኡ እዩ ዘሎ እቲ መደብና። እንታይ ክንገብር ኣለና? ሞያታት ክንዓጥቕ ኣለና። ኣደ ሞያ ክትዓጥቕ ኣለዋ፣ ኣቦ ሞያ ክዓጥቕ ኣለዎ። ስነ ምግባር ሞያ ተዘይብልካ ስነ ምግባር ዕጠቕ፣ ስነ ምግባር ዕጠቒ። ውጻእ ካብዚ ጸለለል መለል፣ ውጽኢ ካብዚ ጸለል መለል። ንገሌና ኣየመልክዓልናን እዩ፣ ብፍላይ ኣብዚ ቲክቶክ ትሓድር ትውዕል ዘለኻ ኣየመልክዓልናን እዩ፣ ፎርማ ከማን የብሉን። ደሓር ኣርእስቲ ዘይብሉ ሙሉእ መዓልቲ ሃለውለው እንታይ የምጽኦ? እንታይ እዩ? ወርቃዊ ግዜኻ በልዕ። ወርቃዊ ዕድሜኻ ኸኣ ፋምፋም ኣቢሉ ይድርብየካ። እሞኸ ጸርፊ፣ ንማህጸን ኣዴኻ ትጸርፍ፣ ንብልዕቲ ኣቦኻ ትጸርፍ፣ ሒዘልኪ ሒዘልካ ትብል። እዚ ባዕልና ኢና ጸላእቲ ንነብስና። ሓደራ ነብስኻ ጸላኢ ኣይትኹና። ወርቃዊ ማህጸን ኤርትራዊት ኣደ ጅግና ወሊዱ ጅግና የፍሪ። መራሕቲ ሃገር ኣፍሪኻ ሃገር የድሕን፣ ሃገር ከኣ ይመርሕ። እዚ እዩ ማህጸን ኤርትራዊት ኣደ። ካብዚ ወጻኢ ዋላ ኣይናትናን እዩ እንተበልናዮ ከማን ምግናን ኣይኮነን። ኣነ ኣይናትናን ኢኻ ክንብሎ ግን ንመዓዓድ፣ ንመኻኸር፣ ሕድሕድ ከኣ ንከባበር። ካብ ኩሉ ፍቕሪ ዝበሃል ኣሎ፣ ንፋቐር። ንሕብረተሰብካ ባዕልኻ ጽልኢ ኣይትዝርኣሉ። ጽልኢ ዝበሃል ኣብ ሕብረተሰብ ጸላኢ እዩ ደምጻልካ፣ ንሕና ግን ኣይንቕበሎን በል። ብሓንጎልካ ጽቡቕ ስራሕ እሞ ጽቡቕካ ክትረክብ ኢኻ። ኣደ ብፍላይ ክምዕደክን፣ ቆልዑት ሒዝክን፣ ቆልዑት እንዳረኣዩኽን፣ ቆልዑት ኣደቂስክን ኣብ ቲክቶክ ኣይትእተዋ። ንደቅኻ ብዙሕ ነገር እዩ ዘድልዮም። ንሎሚ ክዳን ተዳልወሎም፣ ንጽባሕ ድኾን ክዳን ተዳልወሎም፣ ንሎሚ መግቢ ተዳልወሎም፣ ንጣዕመ ድኾን ክዳን መግቢ ትቕርበሎም። እወ፣ ምስ ደቀሱ ክዳኖም ሓጺብካ፣ እባ ነብሶም ሓጺብካ ክዳኖም ከዲምካ ብሰዓቱ ብግዚኡ ተደቅሶም። ንስኻ እውን ከርተት ክትብል ድሕሪ ውዒልካ ብግዚኡ ደቅስ። ምኽንያቱ ንደቅኻ ንግሆ መታን ነቒሕኻ ቅድሚ ደቅኻ ተሲእኻ እንታይ ክትገብር ኣለካ? ንደቅኻ ቁርሲ ኣዳሊኻ ተሓጒስካ ምስ ደቅኻ እንዳዕለልካ ቤት ትምህርቲ ክትከይድ መታን። ንእንዳኸድካ ከለኻ ኣብ ቲክቶክ ትኣቱ። ምስ ደቅኻ ከለኻ ከይዲ ተረቢሽኒ ከርእየኪ እየ ከጥፍኣኪ እየ። ረሓቕ እንዶቲ፣ ረሓቕ እንዶታ ትብሎ ንውላድካ ብእግርኻ ትሽንድሖ። ኣደ ዲኺ ናይ ብሓቂ? ስለዚ ሕጂ ካብዚ ንሕና እንታይ ክንገብር ኣለና? ክንወጽእ ይግብኣና። ካብዚ ወጺና ቁም ነገር ክንገብር እንተዘይክኢልና ግን የለናን። ክንህሉ እንተኾይንና ኸኣ ንሕና ብሓጺሩ ካብዚ ምግባር እዚ ክንወጽእ ኣለና። በዚ ኸኣ ኤርትራዊ ሎባይ ከመሓላልፍ እደሊ። ሕራይ ኣቦ፣ ኣቦ እውን ናይ ብሓቂ ኣቦ ኹን። ውሑዳት ኣቦታት ትርኢ ኢኻ ደቕንኡ። ውሑዳት ኣቦታት ኣለዉ ደቕንኡ። ምስ ደቆም ዘለዎም ኮንታክቲ፣ ምስ ደቆም ዘለዎም ፍቕሪ ዋላ ክትገልጾ ዘይትኽእል። ከምኡ ዘይንኾነሉ ምኽንያት ኣሎ። ዓርኪ ደቅኻ ዘይትኾነሉ ምኽንያት ኣሎ። መሓዙት ደቅኻ ዘይትኾነሉ ምኽንያት ኣሎ። ወርቃዊ ግዜኻ፣ ዕድሜኻ እኮ ሰብ ኣብ ውላድ እንድሕር በጺሑ ከም ናይ ሳሬት ንውላዱ እዩ መግቢ ዝምግቦም ህይወቱ። ካብ ጸወታ ናጻ እዩ ክኸውን፣ ካብ ዕላል መሓዙት ክተርፍ እዩ፣ ካብ ዝደልዮ ነገር ክተርፍ እዩ። ምኽንያቱ እግሪ ተሰቢሩ ቆልዑት እንድሕር ምውላድ ኣምጺኻ፣ ናይ ብሓቂ ኣቦ ክትከውን እንድሕር ኮንካ፣ ኣቦ ኸኣ ካብዚ ቲክቶክ ዝውጻእ፣ ኣብ ዓራትካ ከለኻ ቲክቶክ፣ ኣብ ዓራትካ ከለኻ ገለ፣ ምስ ደቅኻ እንዳኸድካ ቲክቶክ፣ ከርእየኪ እየ ከርእየካ፣ ውጻእ። ንመን ክተርኢ? ተርእዮ ነገር የብልካን። ናይ ዕድመ ኣቦ ዝኣክል ዋላ ደቂ ተዘይብልካ ክትወልድ ኢኻ ጽባሕ ንግሆ። ስኑድ እዩ። እንታይ ኢኻ ክትበሃል? ኣቦ መን ክትበሃል? ኣቦ ዕቡድ፣ ኣቦ ጽሉል፣ ኣቦ ኣእምሮ ዘይብሉ። ኖ። ስነ ምግባር ናትና ቅድሚ ሓደ ነገር ምግባርና ክልተ ግዜ ክንሓስብ ይግባኣና እዩ። ስለዚ እዚ እንተጌርና ጥራሕ ኻይና ንሕና ኩሉ ግዜ ከም ደቂ ሰባት ተፋቒርናን ተኸባቢርናን ንነብር። ስለዚ መወዳእቱ ሎሚ ምሸት ንግሆ ተሲኡ ሰብ ኣመት ህይወቱ ክገብር ኣለዎ። እዋ ኣመት ህይወትካ ነቲ ሰላም ምሕዲሩ ሰላም ዘተንስኣካ እግዚኣብሄርካ ኣመስግኖ። ኣመስግነካ ስለቲ ብሩኽ ለይቲ ዝሕደርካኒ በልዮ በሎ ንበሎ። ብሩኽ መዓልቲ ከተውዕለኒ ኢልካ ለምኖ፣ ለምንዮ፣ ንለምኖ። እዚ ናይ ንግሆ ወዲ ሰብ እንታይ ገይሩ ናበይ ይኸይድ መፍለጢ እዩ። ድሕሪኡ ንህይወትካ ክትፈልጣ ኢኻ። እንታይ ድዕየ ኣለካ ዕየ ሽዑ። ስድራ ኣለውኻ ኣብ ስድራኻ ጉየ፣ ስራሕ ኣለካ ኣብ ስራሕኻ ጉየ። ስራሕኻ ምስ መጻኻ ኸኣ ንግዜኻ ዕርፍቲ ሃቦ። ካብ ቅኒን ምባል ምስቲኣ ምስቲኣ ኢሎም ኢላ ትብል ትውዕል፣ ካብዚ ናጻ ኹን ሕብረተሰብና። መወዳእትኡ ግን ኩሉ ግዜ እዛ ድብላ ዘለኹ ኣብ መወዳእትኡ እንታይ ንግበር ንዝብል እዩ። በዚ ምናልባት ኩሉ ሰብ ክፈልጦ ዘለዎ ኣመት ህይወትና ንግበር። ኣመት ህይወትና እንተዘይጌርና ግን ወላ ሓንቲ ንገብሮ ነገር የለን። ንዓና ኣይንጠቅም፣ ንስድራና ኣይንጠቅም። ክንጠቅም እንተኾይንና ግን ነቦታትና ንዘክር፣ ነዴታትና ንዘክር፣ ሕብረተሰብና ንዘክር፣ ባህልና ንዘክር፣ ታሪኽና ንዘክር፣ ንኹሉ ኸኣ ንዓቅቦ። እንተዓቂብናዮ ኣብ መገዲ ዓወት ክንከይድ ኢና። እመኑ ኣይትእመኑ፣ እሳ ተዘይጌርና ግን እዚ ሶሻል ሜድያ የጽድፈና ኣሎ። ካብ ባህሊ፣ ካብ ታሪኽ፣ ካብ ሕብረተሰብ ንጠፍእ ኣለና። ከይንጠፍእ ግን ንዓቅቦ ነዚ ዝብለኩም ዘለኹ።